ኤርትራ ብዝእዋን ኣብ ቀርኒ ኣፍሪቃ ብዝረአ ዘሎ ጂኦፖለቲካዊ ቅመራ ኣገዳሲት ተዋሳኢት ኮይና ተቐርብ ምህላዋ ተገሊጹ። ዶቼ ቬለ ዝተባህለ ናይ ጀርመን ማዕከን ዜና ዘርጊሕዋ ኣብ ዘሎ ንኤርትራ ዝምልከት ነዊሕ ጸብጻብ ኣብ ቀርኒ ኣፍሪቃ እናዓበየ ዝኸይድ ዘሎ ወጥርን ፀጥታዊ ሓደጋታትን ኣብ ቀይሕ ባሕሪ ብእስትራቴጂካዊ ኣገዳስነታ ከምኡ ድማ ገማግም ባሕርን ግጭት ዘይብላ ብምዃናን እትጥቀስ ኤርትራ ኣብቲ ዞባ ኣገዳሲት ተዋሳኢት ኮይና ትቕልቀል ኣላ ኢላ። እታ ማዕከን ቀፂላ ኣብ መላእ ቀርኒ ኣፍሪቃ ከም ኣካል ጂኦፖለቲካዊ ረብሓታት ዝተፈላለያ ሃገራት ኣብ ልዕሊ እቲ ዞባ ዝረአ ዘሎ ዓብይ ውድድር ምፍጣር ፖለቲካዊ ጽልዋ ወጥርን ግጭትን ይቕጽል እዩ ዘሎ ክትብልን ከላ እታ ናጽነታ ካብ እትጎናጸፍ ብሓደ ውልቀ ሰብ ዝተመርሐት ኣገደስትን ነጥብታት ገማግም ባሕሪ ዝኾኑ ወደባት ዓሰብን መሰዋዕን ዘለዋ ንእሽተይ ሃገረ ኤርትራ ኣብ ውሽጢ ዝኹነታት ኣገዳስነታ እናዘየደ ይመጽእ እዩ ዘሎ ኢላ። ወር ሐምለ ኣብ ካይሮ ኣብ ዝተኻየደ ተኸታታሊ ዲፕሎማስያዊ ዝርርባት ግብፂ፣ ሶማልያ፣ ኤርትራ ከምኡውን ላዕለዋይ ልኡኽ ኣሜሪካ ዘሳተፈ ዝተገብረ ርክብ ኤርትራ ኣብ ቀርኒ ኣፍሪቃን ቀይሕ ባሕርን ከቢድ ፀጥታዊ ብድሆታት ንምፍታሕ ዝሕግዙ ኣገባባት ንምውሃድ ከምኡውን ንግዳዊ መስመራት ንምውሓስ ኣድላይነታ እናዓበየ ዝኸደሉ ተረኣ ጎሊሑ ኢላ። ብፍላይ ኣብዚ ናይ ባሕሪ መስመር ፍሉይ ኣቀማምጣ ኤርትራ ብመንጸር ኣህጉራዊ ንግዳዊ ግርጭታት እስትራቴጂካዊ እናኾነ ይመጽእ ከም ዘሎን ኣብ ጥቓ ባብኤል መንደብ ዝርከብ ገማግም ባሕርታ ንእሽተይ ሃገር ንልዕሊ 1000 ኪሎ ሜትር ዝርጋሕ ብምዃኑ ብሰሜናዊ ምዕራብ ምስ ሱዳን ብደቡባዊ ምብራቕ ድማ ምስ ጅቡቲ ዝዳወብ እስትራቴጂካዊ ኣቀማምጣ ዘለዋ ካብኡ ሓሊፉ እውን ቀንዲ እስትራቴጂካዊ ኣገዳስነት ኤርትራ ኣብቲ 30 ኪሎ ሜትር ዝርጋሕ ንቐይሕ ባሕሪ እተኣትወሉ ኣፍ ደገ ዝርከብ መጻቦ ባብኤል መንደብ በቲ ካልእ ሸነኻ ትርከብ ብምዃና ኢላ። ኣብ የመን ዘሎ ዘይምርግጋእ ናይ የመን ዕጡቓት ንናይ ስዑድ ዓረብ መራኸብ ዕላማ ይገብሩ ኣብ ዘለወሉ ግዜ ከምኡውን ኣብ ሱዳን ዘሎ ግጭት ይቕጽል ኣብ ዘለወሉ እዋን ኤርትራ ኣብቲ ከባቢ ኣገዳስነታ እናዓበየ ይመጽእ ከም ዘሎን በዚ ኸኣ ከም ስዑድ ዓረብ ግብፅን ካልኦት ዞባውያን ሓይልታት ምስቲ ሃገር ዘለዎም ዲፕሎማስያዊ ርክባት ክዕብዩ ይፍትኑ ኣለዉ እውን ኢላ። ኣብቲ ጸብጻብ እውን ርእይቶኦም ዝሃቡ ተንተንቲ ዘለዉ ኮይኖም እቲ ኣብ ቀርኒ ኣፍሪቃ ከምኡ ድማ ኣብ ማእከላይ ምብራቕ ምስ ኩናት ኢራን ብዝተሓዝ ተፈጢሩ ዘሎ ወጥሪ ኤርትራ ኣገዳስነታ እንዳዕበየ ይመጽእ ከም ዘሎን ይኹን እምበር ብወገን ኢትዮጵያ ዝመጽእ ዘሎ ናይ ኣፍ ደገ ባሕሪ ሕቶታት ንኤርትራ ስግኣት ኮይኑ ቀሪቡ ብምህላው ኤርትራ ምስ ግብፂ ዘለዋ ርክባት ክትሕይል ጀሚራ ምህላዋ እዩ ተገሊጹ። ከም ኣብነት ከዓ እቲ ኣብ ዝሓለፈ ወርሒ ግንቦት ምስ ግብፂ ዝፈረመቶ ንግዳዊ ናይ ባሕሪ መጓዓዝያ መስመር ስምምዕ እዩ ተጠቒሱ ዘሎ። ይኹን እምበር እቲ ጸብጻብ ወላ እውን ምስ ዘሎ ጂኦፖለቲካዊ ኩነታት ኤርትራ ኣገዳስነታ እንዳዓበየ ይመጽእ ከም ዘሎ እንተገለጸ እቲ ኣብቲ ሃገር ዘሎ ፖለቲካዊ ኩነታት ከምኡ ድማ እቲ ሃገር ናጽነታ ካብ እትረክብ ንድሓር ከባቢ 700,000 ዝበጽሕ ካብ ህዝባ ብስደት ምግዳዱን ደረጃ ዕብየት ህዝባ ድማ ካብቲ ናይቲ ዞባ ሃገራት ብዝተሓተ መልክዕ 200 ጥራይ ምዃኑ ጠቒሱ እዩ ዘሎ። ኢትዮጵያ ነቲ ምስ ኤርትራ ኣብ ዲፕሎማስያዊ ወጥሪ የእትይዋ ዘሎን ክልተን ሃገራት ናብ ግጭት ከየምርሓ ዝስግኣሉ ዘለዋን ብተደጋጋሚ ብወገን ኤርትራ ተኽታኽን ንላውላውነት ዝጥሕስን እዩ ተባሂሉ ዝግለጽ ጉዳይ ባሕሪ ሕጂ እውን ደጋጊማ ብመገዲ ማዕከናታ ገይራ ጸብጻባት እትዝርግሓሉ ዘላ ኮይና ሕጂ ድማ ብመንገዲ ፋና ብሮድካስትን እትበሃል መንግስታዊት ማዕከን ገይራ ዘርጊሓቶ ኣብ ዘላ ኢትዮጵያ ቀይሕ ባሕሪ ምውናን ዘይተርፋዩ ቀይሕ ባሕሪ እትውነኖ ግዜ ድማ ኣኺሉ ኣብ ዝበለተሉ ጸብጻብ ንኢትዮጵያ ቀይሕ ባሕሪ ድሕሪ ሕጂ ካብ ካርታኣ ርሑቕ ኣድማስ ዘይኮነስ ዲፕሎማስን እስትራቴጂካውን ኣተሓሳስባ እታ ሃገር ብቐጻሊ ዝቀራረበሉ ዘሎ ጉዳዩ ድሕርቲ ዓሰርታት ዓመታት ቀጥታዊ ርክብ ዘይምጽንሑ ዳግማይ ኣፍ ደገ ባሕሪ ንምርካብ ዝግበር ቆራጽነት ናህሪ ረኺብሎ ምስ ዓለም ለኻውያን መሻርክቲ ዝግበር ጽምዶ ድማ ተስፋ ሓድሽ ምዕራፍ የደልድል ኣሎ ኢላ። እታ ናይ ኢትዮጵያ መንግስታዊት ማዕከን ኣብ ጸብጻባ ቀጺላ ኢትዮጵያ ዴሞግራፊያዊ ቆጠባውን ጂኦፖለቲካውን ክብደት ዘለዋ ሃገር ምዃና ክትጠቅስን ከላ እቲ ሕቶ ብዛዕባ ወደብ ጥራይ ኮይኑ ኣይፈልጥን ብዛዕባ ምትእስሳር ቆጠባዊ ዕድላት ሃገራዊ ልምዓትን ኢትዮጵያ ኣብቲ ብቁልጥፍ ዝቕየር ዘሎ ዞባዊ ስርዓት ዘለዋ ቦታን ኢላ። እቲ ኢትዮጵያ ሒዛቶ ዘላ መርገጽ ድማ ናይ ሓባር ብልጽግና ከም ዘቐድምን ጉዳይ ኣፍ ደገ ባሕሪ ከዓ ኣብ ክንዲ ዘፋጠጥ ዘተሓባብር ክኸውን መሰረታዊ ድሌታ ከም ዝኾነን እቲ ባህጊ ከዓ ካብ ዜሮ ድምር ዘይኮነስ ከም ኣካል ናይቲ ወደባት ንግዳዊ ኣፍ ደገታት ትሕተ ቅርጽን ወፍርን መሳርሒ ዞባዊ ውህደት ዝኾነሉ
ሰፊሕ ረኣይ ዝቐርብ ዘሎ እውን ኢላ ከም ዝፍለጥ ኢትዮጵያ ብዛዕባ ኣፍደገ ባሕሪ ብተደጋጋሚ መግለጺታት ኣብ እተውጻሉ ንዘለዋ ብዙሕ ህዝብን ቆጠባን እትጠቅስ ኮይና ኣብዚ ሕጂ ኣውፂኣቶ ዘላ ጸብጻቡን ቆጠባን ብዙሕ ህዝባን ተጠቒሱ እቲ ሃገር ኣፍደገ ባሕሪ ምውናን ከም ዘይተርፋ ገይሩ እዩ ተገሊጹ ዘሎ ብተወሳኺ እቲ ጸብጻብ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ከምኡ ድማ ላዕለዎት ሰበስልጣናት ሃገር ምስ ኣፍደገ ባሕሪ ኣብ ቀይሕ ባሕሪ ብዝተሓዝ ረብሓታት እቲ ሃገር ንምስጓም ዘለዎም ቆራጽነት በተደጋጋሚ ኣረጋጊጾም ኣለዉ ክትብል ከላ እቲ ናይ ባሕሪ ጉዳይ ድማ ውሽጣዊ ደገፍ ከም ዘለዎን ኢትዮጵያውያን ከዓ ብሰፊሑ ቀጥታዊ ምብጻሕ ኣፍደገ ባሕሪ ከም ምስ ቆጠባዊ መጻኢ ልኡላውነትን ታሪኻዊ ዝምድናት ሃገር ምስ ቀይሕ ባሕሪ ዝተኣሳሰር ሕጋዊ ሃገራዊ ረብሓ ገይሮም ከም ዝርእይዎ እውን እታ ማዕከን ጽሒፍ ኣላ ይኹን እምበር እዚ ብወገን ኢትዮጵያ ዝመጽእ ንኣፍደገ ባሕሪ ዝምልከት ጸብጻባት ብወገን ኤርትራ ንልኡላውነትን ሃገራዊ ሓድነትን ዝጥሕስ ንኣህጉራዊ ሕግታት እውን ዝረገጽ ክኽልከል ናብ ዝግብኦ ግጭት ከምርሕ ዝኽእል ጉዳይ ተባሂሉ ግብረ መልሲ ክወሃበሉ ጸኒሕ እዩ ትማሊ ሚኒስትር ዜና ኤርትራ የማነ ገብረ መስቀል እውን ብዛዕባ እዚ ብወገን ኢትዮጵያ ንኣፍደገ ባሕሪ ዝምልከት ዝቐርብ ዘሎ መግለጺታት ሂቡ ኣብ ዝነበረ ግብረ መልሲ ኤርትራ ንኢትዮጵያ ንምድኻም ሰሪሓ ከም ዘይትፈልጥን ኣብ ሓድነትን ልኡላውነትን ኢትዮጵያ ከም እትኣምን ክገልጽ እንከሎ እቲ ብወገን ኢትዮጵያ ንኣፍደገ ባሕሪ ብዝምልከት ዝቐርብ መግለጺታትን ምትኹታኹን ግን ንመግዛእታዊ ዶባት ከምኡ ድማ ነቲ ክልቲአን ሃገራት ኣብ 2018 ንቐያዲ ውሱን ኮሚሽን ዶብ ምቕባል ዝገበርኦ ስምዕ ዝጥሕስ እዩ ብምባል ግብረ መልሲ ሂቡ ነይሩ እዩ ሰራዊት ሱዳን ኣብ ትሕቲ ሓይልታት ቁልጡፍ ደገፍ ዝጸንሐ ሰፊሕ ከባቢታት ኩርድፋን ክቆጻጸር ክኢሉ ኣብ ዘለወሉ ግዜ ብወገን ደቡብ ሱዳን ሓይልታት ቁልጡፍ ደገፍ ከይኣቱን ከምኡውን ካብ ደቡብ ሱዳን ዝመጹ ብገንዘብ ተኸፊሎም ኣብ ጎኒ ሓይልታት ቁልጡፍ ደገፍ ዝዋግኡ ደቡብ ሱዳናውያን ዘለዉ ብምዃኖም ምስ መንግስቲ ደቡብ ሱዳን ነዚ ንምክልኻል ስምምዕ ገይሩ ምህላዉ ተገሊጹ መንግስቲ ሱዳን ምስ ደቡብ ሱዳን ብዛዕባ እዚ ጉዳይ ንነዊሕ እዋን ክዘራረብ ዝጸንሐ ኮይኑ ኣብዚ እዋን ድማ ብዛዕባ ተኸፊሎም ምስ ሓይልታት ቁልጡፍ ደገፍ ዝዋግኡ ደቡብ ሱዳናውያን ከምኡ ድማ ብወገን መሬት ደቡብ ሱዳን ሓይልታት ቁልጡፍ ደገፍ ኣትዮም ናብ መሬት ሱዳን ብምእታው ኣብ ልዕሊ ሰራዊት ሱዳን ዝገብርዎ መጥቃዕቲ ንምክልኻል ምስ መንግስቲ ደቡብ ሱዳን ስምምዕ ተገይሩሎ ብዓብዱልፈታሕ አልቡርሃን ዝምራሕ መንግስቲ ሱዳን ናብ ደቡብ ሱዳን ዝለኣኻ ነዚ ዝርብ ተመርሕ ዝነበረት ጉጅለ ብሰሉስ ምስ ሰበስልጣን ደቡብ ሱዳን 3 መዓልታት ዝቐጸለ ዝገበረቶ ዝርብ زازمت كوينا أبتي تبصح زل سمع دما بوغان سودان منستر مكلخال سودان جنرال حسن كبرون بوغان دوب سودان دما منستر مكلخالن قدايم دقالستن دوب سودان زخونه جنرال أول شولتون فريما ما كم زلو تاقاليزو بمسرت اتسمع خاء دوب سودان اتم تخفيلهم مسحالتات قلطف داقف زواقو دوب سودانويان بوغان منقص دوب سودان أفلطو كم زيبولهم كم زحبرت بجاك هزوون أبدوب كلتي انهاقرات برات بزي حقاو منقدي كزاوور يقبرو كم زلوون زي من رقاء يفوترو كم زلوون بزخاء مسؤوم زخون ركب كم زيبلان كتك آلسهم مخانان يعتردد يعزلا بجاك هزوون بقودايتان دوب سودانن اتكاراغر بندادي هابتام زخونت أبي اتباه الكبابي كلتي انهاقرات قجت زوغد جيزياو مررداء بتسيحن مهلاونون تاقاليس الله زي حجام من قد دوب سودانن تبتسيحي زولس معدما نتن مريت دوب سودان قريصو بدحريت نسراوي سودان كتقع زفتن زنبر حيلتات قلطف داقف عبي كسارة زسعب معبالا مخانتا تنتين الله نحجز تدالو الزيناتات ازينيرو بكالك ساب نرغب سلام نعخم